ልፍንታውያን ወረርቲ ሓይልታት ንትግራይ ወሪሮም ኣብዝሓዘሉ እዋን ኣብ ወረዳ ጸለምቲ ዝርከብ ጥንታዊ ገዳም ዋል ድባ እውን ግዳይ መጥቃዕቲ እቶም ልፍንታውያን ሓይልታት ኮይኑ እዩ። ኣብቲ ጥንታዊ ገዳም ዝርከቡ መነኮሳትን መናንያንን ንድምፅያነ ትግራይ ኣብ ዝሃብዎ መብሪ ከም ዝገለጽዎ እቶም ልፍንታውያን ጸላእቲ ንዓርሶም ካብ ዓለማዊ ህይወትን ዘርሓቑ መነኮሳት እቲ ገዳም ቀቲሎም ነቲ ጥንታዊ ገዳም ማዕንዮም ብርክት ዝበሉ መጽሓፍቲ ብራናን ካልኦት ንዋያተ ቅዱሳትን እውን ጉሒሎም ወሲዶም እዮም። ብዙሕ ይነሩ እቲ ገዳም ዝሞት ድማ እቶም ተቆፀሩ ብኣካል ዝቕበርናዮም ልዕሊ 13 እዮም ኣለዉ። እቶም ጠፊኦም ዘለዉ መን እዮም ኣለዉ መን ዘለዉ ኣይንፈልጦምን እምበር ብዙሓት እዮም ብኣካል ተቐብሩ ኢና ንቆፅሮም ዘለና 12 ኢልና እምበር እቶም ጠፍሱ ብዙሓት እዮም ኣስከሪኦም ተረኣዮም ከም ዝኾነ ዝተፈልጡ ብዙሓት እዮም። እዚ ናይ መፅሓፍቲ መቐመጢ ነይሩ። እዚ ንሪኦ ዘለና ደብሪ ስላዕለዋይ ልዕሊ 3,000 ብራናታት መፅሓፍቲ ነይርዎ እዩ። ልዕሊ 300 ናይ ወርቅና ናይ ብሪ ናይ እፅ ዝተፈላለየ መስቀላት እውን ተቐሚጥዎ ነይሩ ኣብ ኢደ እዩ ነይሩ። እዚ ኣብዚ እኒሄ ደሞ ናይ ስራሕ ቦታ እዩ ነይሩ። እዚ ታሕተዋይ እኒሄ ምርፋቅ ደሞ ናይ ንሂግ ተልባ ሰሊጥ ነይርዎ እዩ። ናይ ዓመት ቀለብ ኢና ኣኪብና ብዚ ምስ ቐመጥናዮ ኣብዚኣ ነይራ ኣብዚኣ ምስ ነበረት ኣብዚኣ ገዲፍናያ ትርእይዎ ኣለኹም። ብድሕሪኡ ግን ንሕና ሰዲዶምና ምስ ኣባረርና ብመጋቢት 12 መዓልቲ 2013 ብድሕሪና ግን እቲ ገዛውቲ ኣቃፂሎ ሞ እዚ ትርእይዎ ኣለኹም ኩሉ ብናይ ኣቦታት ድኻም ዝተሰርሐ እዩ። ተመሊሶም ይመፁ ይኾኑ መፂኦም መዕረፍ እኳ ከይረኽቡ ጠፊኦም ክተርፉ ኣለዎም ብዝበሃል እዩ። ግን ብዙ ብቻ እውን ኣይተረፈን ክሻዕ ሽረ ብብፅግና ግዜ ናሃለዎ ሻዕ ሽረ ክሻዕ ኣኽሱም ኣብ ዘለናዮ ናተሃደና ኢና ነርና። እቶም ልፍንታውያን ጸላእቲ ኣብቲ ገዳም ዝነበሩ መነኮሳት ተመሊሶም ክበልዕዎ ይኽእሉ እዮም ኢሎም ኣብዝሓሰብዎ ቀለም መነኮሳት ሽኮር ድንች ንህጉን ቋርፍን መርዚነስ ይንሰምሉ ብምኻዶም ነዚ ዝበልዓ ህባይ ብጅምላ ከም ዝረገፋ እውን እቶም መነኮሳት ሓቢሮም። ሽኮር ድንሽ ቋርፉ ንህጉ ሰሊጡ እንታጢዑ ኩሉ ምስ ወሰድዎ ተቋርፉ እውን ፀጊቦም ማለት እዩ። ፀጊቦም ዳሕራይ ቤትም ቤትም ነይሮም መፅኦም ኣብ በረኻ ዘለዉ ኩሉ መፅኦም ወሲዶም ኣብቲ በረኻ በየባዓቱ ከሪሞም እዮም ናትና ቆፅሊ እናበልዑ ክወስድዎ እዮም እሞ ንሱ መስበሊዖም ክመቱ እዮም ትብሉ መፅኦም መላታይን መርዚ ገይሮምሉ ሓሃቢሎም እንትኸዱ ዘነህባይ ወዓግ ንኣተዋ ወይተን በቃ ውዚ ዕፅምተን ዘኒሀ ብየወትኡ ተዛሕዚሐን እየን ብስንክናትና። ኣማሓዳሪ ወረዳ ጸለምቲ ኣይተካሕሶ ኣባይ እቶም ልፍንታውያን ጸላእቲ ኣብ ልዕሊ እቲ ጥንታውን ታሪካውን ገዳምን መነኮሳትን ታሪኽ ይቕረ ዘይብሎ ኣረመናዊ ግፍዒ ከም ዝፈጸሙ ገሊፆም እቲ ጥንታዊ ገዳም ካብ ሃይማኖታዊ ትሕዝቱ ብተወሳኺ መስሕብ በጻሕቲ ከም ዝነበረ እውን ኣይተካሕሶ ረድዮም። እቲ ሽግር ብፍላይ ኣብ ቦታትና ናይ ዋልድባ ገዳም ዝነበረ ዝበፅሐ ግፍዕታት ብጣዕሚ ሰፊሕ ብጣዕሚ መሸገሪ ዝኾነ ግፍዕታት በፅሕ እዩ። ኣብኡ ዝነበሩ ወለድና ኣቦታትና ብሽም ትግራዋይ ብፋኖን ናይ ፒፒ ወታደርን ብናይ ሻዕብያን ተኸቢቡ ኣብኡ ዝነበሩ ተጋሩ ተባሂሎም ናይ ተዋልድባ ገዳም ልዕሊ 7 ዓመት 6 ዓመት ዝተቐመጡ ወለድና ተሰጒቦም ተቐጥቂጦም ተዋልድባ ተደፊሩ ኣብኡ ዝነበረ ቅርስታት በሪሱ ጠፊኡ ብጣዕሚ ንምግላፁ ንምርኣዩ ዘሸገር ኩነታት በፅሒፍቲ ገዳም ብዝተፈላለዩ ማዕኽና ዜና ዓለም ክቃልሑ ዝቐንን ብዝተፈላለዩ ሃገራት ብዘይሕጋዊ መንገዲ ክሽየጡ ዝተረኣዩን ቅርስታት ካብቲ ጥንታዊ ገዳም በቶም ልፍንታውያን ወረርቲ ዝተጓሓሉ ከም ዝርከብዎም ኣይተካሕሱ ተዛሪቦም።